ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ኣታ ደሓን ዶ ኣለኹም? ሕራይ ኣሕዋት፣ ትኺልና ናብታ ርእስትና ክንኣቱ ኢና። I guess እቲ ሙዚቃ ምግባር ቀጨውጨው ይብለና ኣሎ ንገሊእና። ሓበሻ ኤዱኬሽን I know ይርዳኣና እዩ። ነዊሕ ኢና ንገልጽ፣ mostly ላይፍ እዩ፣ ስፍሕ ዝበለ እዩ። ንምንታይ ኢና ስፍሕ ዝበለ ንገብሮ ከዓ? ትምህርቲ እዩ። እዚ ክላስ ናይ ትምህርቲ እዩ። ብሕፅር ኣቢልካ ኣብ ሕፅር ዝበለ ቪድዮ ምውዳእ ኣብ 10 ደቂቕ ኣብ 20 ደቂቕ ጠፊኡና ኣይኮነን። ግን እንታይ ደኣ just ዓብይ ዝኾነ ባክግራውንድ ወይ ከዓ ስፍሕ ዝበለ ሌክቸር ኢና ንህብ፣ ከምኡ ኢልና ኢና ንሓስቦ። So ሙዚቃን ገለን ንገብረሉ ወይ እውን ኣንውሕ ነብሎ ኣብቲ ሌክቸርና። ስለዚ ሓፃር ገብራ እያ ሎማዓንቲ፣ ርእይቶ ክትብኑ ኢኹም። At least እዚኣ ኣብ ውሽጢ 20 ደቂቕ ኣከባቢ ወይ 10 ገለ ክውዳእ እየ። ርእይቶኹም ክፅበ እየ ካብዚኣ ቪድዮ። ሙዚቃ የለ ገለ የለ፣ ስትሬት ናብታ መግለፂ ማለት እዩ። ግን ርእይቶኹም ክፅበ እየ ማለት እታ ናይ ቀደመይ ዶ ትሕሸኒ መግለፂ እንዳንዋሕኩ ክገልፆ ዋላስ ሓፃር? ርእይቶኹም ክፅበ እየ ኣሕዋት። ትኺልና ናብታ መግለፂና ክንኣቱ ኢና። Alright፣ ፅቡቅ። ከምቲ ኣብ ኣርእስቲ ትርእይዎ ዘለኹም ኣሕዋት፣ ሎማዓንቲ ቅድሚ ገዛ ምግዛእካ ክፍለጡ ዘለዎም ነገራት እዮም። ኣገደስቲ መሰረታውያን እዮም። ቅድሚ ገዛ ምግዛእና ክንፈልጦም ዘለና ኣገደስቲ መሰረት እዮም። እንታይ ዓይነት ዶኩመንት ክህልወካ ክእል፣ ኮታስ ምስ ዶኩመንት ጥራይ ዘይኮነ ምስቲ ውሳነ ዝተሓሓዝ ማለት እዩ። So መጀመርያ መተሓሳሰቢ ኩሉ ሻዕ ንህቦ እንታይ እዩ? ኣሕዋት ተጠንቀቁ። እቲ ኣብዚ ንብሎን ንምህሮን ወይ ከዓ ንዛረቦን ንሕና ትምህርታዊ ዝዓለመ እምበር በዚ ናህና ወይ ከዓ ኣብዚ ናይ ሓበሻ ኤዱኬሽን ሓላፍነት ክወስደሉ ኣይደልን። ንዝምልከቶ ኣካል፣ ንዝምልከቶ ናይ ባዕልኩም ጠበቃ፣ ኣካውንታንት፣ ኮታስ ኩሉ ኣብ ናይ ኢሚግሬሽን በል ኣብ ገለ በል በዚ ክትከድዎ ኢና ንደሊ። ንሕና ከም ሌክቸር ወይ ከዓ ከም ትምህርቲ ከም መነቃቕሒ ደኣ እምበር ኤዱኬሽናል ፐርፐስ፣ ኤዱኬሽናል ፐርፐስ እምበር ካልእ ከም ዘይኮነ ክትርድኡልና ንደሊ ማለት እዩ። Okay፣ so ኣብቲ ንምህሮ ትምህርቲ ኣሕዋት ንምህር ኢና ንሕና፣ ፕራይቨት ክላስ ኣለና። እዚኣ ክላስ ንኣብነት ሌሰን 2 እያ። So ኩሉ ትብኡ ዝበሃል ኣብዚ ነምፀ ኣይኮነን፣ ብዙሕ ኣሎ ዝተርፎ፣ ግን somehow ከም ናይ ሌሰን 2 እያ ማለት እዩ። So save ከማን። Alright፣ so ናብ ሪል ኤስቴት ኢና ክንኣቱ። ቀንዲ ሪል ኤስቴት ዝበሃል እዚኣ ክትሕዝዋ ይደሊ እየ። ቁፅሪ ሓደ ኢልና ሓበሻ ኤዱኬሽን ንገልፆ ኢና። እቲ መሰረታዊ ናይ ለውጢ ዝበሃል ናምበር 1 ሪል ኤስቴት እዩ። ምክንያቱ ንስኻ the more you go ንቅድሚት ኢኻ ትኸይድ ዘለኻ። ንቅድሚት እንዳኸድካ the more you go እቲ ቀደም ዝገዛእካዮ ቀዲምካ ዝሓዝካዮ ነገር እንዳበለፀ እዩ ዝመልፅ ማለት እዩ። እንድሕር ናይ ረንት ልዩ ንኣብነት ገዛ ክራይ እንድሕር ኣሊካ ኮይኑ ትእክበሉ፣ ሎሚ ዘካረኻያ ንዓመታ 100 ቅርሺ ድያ፣ 200 ቅርሺ ድያ፣ እንዳወሰካ ኢኻ ትኸይድ። So እንዳመቀረት እያ ትኸይድ። So long term investment ናይ ሪል ኤስቴት እቲ ዝበለፀ እዩ ማለት እዩ። ርኢና ኢና ክሳብ 40% ተመላሲ ገይሩሎ ኣብዚ ውሽጢ 4 ዓመት። 40%፣ 40%። This is like the most safe ከዓ ንብሎ እዩ። እቲ ውሑስ ዝበሃል ከዓ ኣብ ሪል ኤስቴት እዩ። ሪል ኤስቴት ሲ ኢላ እንታይ እያ ትኸውን? ክትጠፍእ እንድሕር ኮይና ምናልባት እንተተባሪዓ እንተተቃፂላ እያ፣ ንሳ ከዓ ኢንሹራንስ ተሊካ እዩ። ኪንኡ ግን እታ መሬት ኣላ ኣይትኸይድ፣ ዋላ ዳውን ማርኬት ተኾነት ኣላ፣ ስቲል ኣላ ኣላ ኣይትቕየርን ማለት እዩ። So ፍርሒ ዝበሃል ኣብዚ ክላስ ሲ ብጣዕሚ ክንቁንጥጦ ኣለና። ፍርሒ ፈሪሕካ ኩላ ሓደ እያ ማለት ሲ ፍርሒ ዝበሃል ጠቕላላ ኣብዚ ለቨል እዚ ክኸይድ ክኽእል ኣለዎ። ፈርስት ሆም ባየር ኢና ንዛረብ ዘለና ሕጂ። ንስኻ ንፈርስት ሆም ባየርስ ንቀዳማይ ገዛ ትገዝኦ መንበሪ ኢና ንዛረብ ዘለና። ንካልእ ኢንቨስትመንት ይኮና። ክልተ ዓይነት ሪል ኤስቴት እዩ ዘሎ ኣሕዋት። ብኢንቨስት ትገብሮ ኣሎ፣ ንትነብረሉ ኣሎ ማለት እዩ። ትነብረሉ ፈቲኻ ጸሊእካ ንትነብረሉ ምስ ዝኾነ ከተወዳድሮ ኣይትኽእልን። ምክንያቱ ትነብር ኢኻ ዘለኻ። ገዛ ክራይ እንዳኸፈልካ ክትነብር ኢኻ፣ ገዛ ገዚእካ ክትነብር ኢኻ። ስለዚ ምንባር ገዛኻ ዝመስሎ የለን። ናይ መጻኢኻ ብሲምፕል ወርድ እቲ ካልኩሌሽን ካይከድና፣ ናምበር ካይወረድና፣ ካልእ ካይወረድና እንታይ ኢና? ንስኻ ጽባሕ ንግሆሲ ናይ ጥሮታ ኢልካ 401(k) ኢልካ ኮሌክት ትገብር ኢኻ። እታ ገዛኻ ከዓ እንዳኸፈልካ ተመጺኣስ ናይ ጥሮታኻ እያ። ንነብስኻ ድሕሪ 65 ጠጠው ምስ በልካ ካብ ስራሕ ንነብስኻ ብናጻ ትነብረላ። ድሕሪኡ ኸዓ ገዛ ክራይ ክትካረ ኢኻ ማለት ድዩ? No, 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 no። እዚኣ ናይ ጥሮታኻ እያ። ናተይ ትብላ እያ። ወሳኒት እያ ክትእውንና። እቲ ናይ ኢንቨስትመንት ካልእ ኣርእስቲ። እታ ትነብረላ ገዛ ግን ምስ ዝኾነ ከተወዳድራ ኣይትኽእልን። ምስ ስታክ ከተወዳድራ ኣይትኽእልን ኢኻ፣ ምስ ቢዝነስ ከተወዳድራ ኣይትኽእልን ኢኻ። ምስ ዝኾነ ትነብረላ ዘለኻ ሩፎ ኢልካ ትድቅሰላ ገዛ እያ። ትንኣስ ትዕበ ብዓቕምኻ ማለት እዩ። ክትዕብዮ የብልካን፣ ንእሽተይ ክትገብሮ ኣለካ፣ ዲፐንድ ናትካ እዩ። ግን ነዚኣ ዝወዳደራ ዋላ ሓንቲ የለን። ምክንያቱ 30 ዓመት ሎን ይብኻ። ድሕሪ 30 ዓመት ንስኻሲ ሓራ ኢኻ። ገዛ ክራይ ትኸፍል፣ ገለ ትኸፍል። እንታይ ኢኻ ትኸፍል ድሕሪ 30 ዓመት መሲልኩም? ፕሮፐርቲ ታክስ ጥራሕ ኢኻ ትኸፍል። ሲምፕል። ኢንሹራንስ እውን ክትገድፎ ትኽእል ኢኻ እንተደሊኻ። ሶ ኣይትግደድን ማለት እዩ፣ ግን ኢንሹራንስ ክህልወካ ከዓ ኣገዳሲ እዩ። ሶ ኣነ ከይገዛእኩ ተፀኒሐ ራእይዎ። እቲ ንኣብነት ኣብዚ ሕጂ ሰዓት እዚ 2000 እንድሕር ይኸፍል ኣልየ፣ ላይክ 8.5% ኣብ ዓመት ኢንክሪዝ እንዳገበረ እዩ ዝኸይድ ረንት። Then next year almost 2200 ክትመፅእ እያ። Then ሽዑ 2400 ክትመፅእ እያ። ዋ እንታይ ሞርገጀ ብ2000 ሕጂ ክገዝኦ እንዳኸኣልኩ ሲ ሕጂ እየ ክትገዝእ ዘለና። እዚ ብማንም ከነወዳድሮ የብልናን ብሕፅር ዝበለ ማለት እዩ። ሶ ናብቲ ኣሎ ሃው ዋይ ስለምንታይ ንዝብል ናይ እቲ ፓወርፖይንት ነቲ ክላስ ስለ ዘዳለኽዎ እዩ ንፍሕ ብስፍሕ ዝበለ። ሕጂ ግን ነጥብታት ኣሎ፣ እዚ ኩሉ ዝምልሶ እዩ ማለት እዩ። ሶ ክሓልፈ እየ ድሓን ዝብዝሕ ግን ኩሉ ሻዕ ኩሉ ሻዕ እዚ ኣብቲ ዓይነት ኢንቨስትመንት ለስልብል። Okay, thank you, basic finance. Thank you to time value of money. Time value of money ኣሕዋት፣ እዚ ኣብ ፋይናንስ ተምሃርናዮ ክላስ time value of money። Time value of money ማለት ፕሬዘንት ዘላ 5 ቅርሺ ንበላ፣ ፊቸር ናይቲ 5 ቅርሺ ቫሊ ናታ ካሊኣ። That is እዛ ሕጂ 5 ቅርሺ ዘላ ኣብዛ ሰዓት እዚኣ ሲ ቫሊኣ እንዳሰፍሐት ብሰንኪ ኢንፍሌሽን እንዳገለሲ ብሕጂ ብሕፅር ዝበለሲ ብሕጂ ብ400,000 ዝገዛእካያ ገዛ ኢና ንብሎ ዘለና። ፅባሕ ንግሆ እዛ 400,000 ድሕሪ 15 ዓመት ኣን ኣቨረጅ ናብ 800,000 ትኣትላ ማለት እዩ። እዚ ታይም ቫሊ ቴክኒካሊ ብኢንፍሌሽን ዝኸደ ታይም ቫሊ ኦፍ ናይታ ገንዘብ ፊቸር ናታ ከምኡ እዩ። This is basic መሰረት ከምኡ እዩ። እዚ ፋይናንስ ኣሕዋት። ሶ ብሕጂ 400 ዝገዛእካ ድሕሪ 15 ዓመት እንተወሓደት ተሓመቐት እየ ዝብል ዘለኹ ኣነ። እንተሓመቐት እንድየ ዝብል ዘለኹ ኣነ ዝፈልጦ ዝረኣኽዎ ግን ቅድሚ 180,000 ተገዝአ ገዛ ቅድሚ 10 ዓመት ኣብዚ ሰዓት እዚ ክንደይ ኣሎ ብዕዳጋ ክሸየጥ ዝኽእል? 600,000። እዚ ቢግ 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 ቢግ። ኣበይና ኢኻ ንስኻ ነዚኣ ንክትገዝኣ ኸ ነዛ 180,000 ንክትገዝኣ ክንደይ ዳውን ፔመንት ተገይርዋ? 3000። Look this. እዛ 3000 ሂብካ ዘጋዛእካ ን180 ዋግኣ ቅድሚ 10 ዓመት ኣብዚ ሰዓት እዚ 600,000 ኣላ። ኦልሞስት 420,000 ኢኻ ፕሮፊት ጌርካ ዘለኻ ንስኻ። ኦኬ፣ ትኸፍል ኣለኻ ዶ? ሞርጌጅካ ትኸፍል ኣለኻ እኮ። ኦልሞስት ሞርጌጅ ናይዛ ገዛ እዚኣ ከባቢ 1100። የስ፣ ትኸፍል ኣለኻ። እንተ ተኻሪዩ ሰብ እዚ ከዓ ከምኣ ይኸፍል። ሶ ናቲን። ኣብዚ ፕሮፊት ገይርዎ ዘሎ ግን 420,000። ኣብዚ መንጎ ኣሎ፣ እንታይ ኣሎ፣ እንታይ ኣሎ፣ ኩሉ ተገሊፁ እዩ ሓደ ብሓደ ማለት እዩ። ሕጂ እውን ክንደግሞ ኣይንኽእልን። እዚ ግን እንታይ time value of money is working better። እታ 3000 ንስኻ ኣበይ እያ ክተብፅሓካ ትኽእል? ናቲን። ስለዚ እቲ መሰረታዊ ክንፈልጦ ዘለና ክሳብ ዝኾነ ምስ ማንም ምስ ማንም ናይ ገዛ ክነወዳድሮ ማለት ኖ፣ ኣይከኣልን እዩ። ጠቕላላ ኣይከኣልን እዩ። ትነብረላ፣ ተዕርፈላ፣ ትድቅሰላ ክሳብ ዝኾነት ማለት እዩ። ኦራይት፣ ሓደ መሰረት ንስኻ ገዛ እንድሕር ትገዝእ ኮንካ ሃንዲማን ክትኮን ተመራፂ እዩ። ሃንዲማን ማለት ሪፓየር፣ ባዕልኻ እንድሕር ተባላሸወ ነገራት ኣሎ ኮይኑ ዝኾነ ምፅጋን ምዕራይ ኣገዳሲ እዩ። መፍትሕ ዋላ ክባላሸ ይኽእል እኮ ኣሕዋት፣ ሽቓቕ ክትዕበስ ትኽእል እኮ ኣብ ገዛኻ ምንም ብዙሕ ነገር ከጋጥም ይኽእል እዩ። እዚ ካብዚ ብዙሕ ነገር ንስኻ ሃንዲማን እንድሕር ኮንካ ሎሚ ትሪኦ ኣለኹም ኢንተርነት ቪድዮ የምፀኡ እዩ፣ ካልእ ካልእ የምፀኡ እዩ። ስለዚ ኣብኣ ንእሽተይ ጌርካ ባዕልኻ እንተዕሪኻ you gonna save a lot of money፣ ብዙሕ ገንዘብኻ ሴቭ ትገብር ማለት እዩ። ንስኻ ገዛ ስለ ዝገዛእካ ኩሉ ነገር እንድሕር ኮይኑ ስቕ ኢልካ ዝተባላሸወ እንድሕር ትፅውዕ ኮንካ ሜንተናንስ you gonna lose፣ ወላ ሓንቲ ኣይዋፀካን። So you have to at least repair ትገብር ኣለካ። ማይ እንድሕር ዓቢስዋ ሽቓቕሲ ነታ ሽቓቕሲ ከመይ ጌርካ ተውፅኣ ክትፈልጣ ክትክእል ኣለካ። ሰርች ግበራ፣ ኢንተርነት ኣላ፣ ኣብ ጎግል ኣላ፣ ኣብ ዩቱብ ኣላ። ኩሉ ስቴፕ ብስቴፕ ተርእየካ። እንተደሊኻ ከዓ ኮርስ ናይ 3 ወርሒ ኣሎ፣ 3 months ኣሎ። So ሃንዲማን ክትከውን ፈትን። You own it. That way እቲ ወፃኢታትካ ባዕልኻ ትሽፍኖ። ስለዚ ከድካ ሆም ዲፖ ለዝግዛእ ንብረት ካብ ሆም ዲፖ ከድካ ኣቑሑ ገዚእካ፣ ማተሪያልስ ሳፕላይስ ገዚእካ እንታይ ግበራ? ባዕልኻ ፊክስ ግበራ። This is the most important። ሓደ ቁፅሪ ሓደ ክትሕዞ ዘለካ እዩ ማለት እዩ። ካልእ ሪል ኢስቴት እንታይ እዩ? ኣሕዋት፣ ሪል ኢስቴት ማለት ሓደ ቢዝነስ እዩ። በቃ ቢዝነስ እዩ። እቲ ሓደ ፊዚካል ፕሮፐርቲ ዝኾነ ቢዝነስ እዩ። ዝጭበጥ፣ ዝተሓዝ፣ ተንጅብል ኣሰት ይበሃል። በቃ ከምዚ ጌርካ ትሕዞ እዩ። ንስታክ ማርኬት ኣይትሕዞን። ካልእ ዝኾነ ዓይነት ኢንቨስትመንት ሞስትሊ ኣይትሕዞን ኢኻ። ክሪፕቶ ተኾይኑ ኣይትሕዞን ኢኻ። You cannot handle real estate investment። ትሪኦ፣ ትሕዞ፣ ትኣትዎ፣ ትልምፆ፣ ተዕርዮ፣ ኮታስ ኣብኡ ትነብረሉ ህይወት እዩ። ወላ መሬት ክኸውን ይኽእል፣ ፕሮፐርቲ ክኸውን ይኽእል፣ ኮታስ ዝኾነ ቢልዲንግ ክኸውን ይኽእል፣ ሃውስ ክኸውን ይኽእል፣ ኮታስ ኤኒቲንግ ምስ ሪል ኢስቴት ዝተኣሰር ነገር፣ ኢንቨስትመንት ድዩ ትገዝኦ ድዩ፣ you can see that house። ደስ ዝበለካ ክትገብር ትኽእል። ሲምፕል። ሎሚ ከዓ ንሪኦ ኣለና። ንስኻ ሃውስ ሃክ ክትገብራ ትኽእል ኢኻ፣ ሓደ። ንስኻ ኣርቢኤንቢ ክትቅይራ ትኽእል ኢኻ፣ ክልተ። ሲምፕል እየ ዝብል ዘለኹ። ለሰይ እንድሕር ኣርባዕተ ቤድሩም ዘለዋ ገዛ ገዚእካ፣ ንስኻ ምስ ፋሚሊኻ እንድሕር ላዕሊ ኣለካ ኮይኑ፣ ኣብ ላዕሊ ትነብር ኮንካ፣ ቤዝመንት ሰሪሕካ፣ ንእሽተይ ሰሪሕካ ከተካርያ ትኽእል ኢኻ። እታ ቤዝመንት ሲ ነቲ ናትካ ወፃኢታትካ ትሽፍነልካ ትኽእል እያ ተኻርያ። That's good one. Never ዓይነት ኢንቨስትመንት ንስኻ you can live with zero. ብሬክዳውን ጌርና ክነምፀኦ ኢና። ርኢና ዝሓለፈካ ገሊፅና ነርና። ብሬክዳውን ጌርና ክነምፀኦ ንኽእል ኢና ንሕና። ንስኻ ቤዝመንት ዘለዋ ክልተ ክፍሊ እንድሕር ተኻሪኻ፣ ኣብ ላዕሊ ከዓ እንድሕር ኣለካ ኮይኑ፣ እታ ቤዝመንት ዓፂኻ፣ ማዕፆ ኣውፂኻ፣ ይፍቀደካ እዩ ብሕጊ፣ ብስቴት ሲቲ ከይድካ ሕጋዊ ክኸውን ኣሎ ኩሉ ሻዕ። ንዓ ከፊትካ ንዓ ኣካርያ። ብውሕድ እታ ቤዝመንት ከባቢ 1500 ኣብ ዘለኽዎ ዓዲ፣ ኣብ ኮሪን ዘለኽዎ ዓዲ 1500 ከተካርያ ትኽእል። ክልተ ቤድሩም ግበረላ፣ ንእሽተይ ክሽነ ግበረላ፣ ንእሽተይ ናይ ሶፋ ግበረላ። ፐርፌክት ኢና። ንሳ 1500 ኢንካም እንድሕር ተእትወልካ ኮይና፣ ንስኻ ኣብ ላዕሊ ኣለኻ፣ ናትካ ሞርጌጅካ ንበሎ ዋላ 2500 ካብ ላዕሊ ከይደ የብሉ። እቲ 1500 ካብኡ ይኽፈል ኣሎ። 1000 ቅርሺ ወፃኢኻ ናትካ። ብ1000 ቅርሺ ሲ ማዕረ ክንድዚ ናይ ከባቢ ናይ 400,000 ንበላ እዛ ገዛ፣ ብ1000 ቅርሺ ነዛ ናይ 400,000 ገዛ ትውንን ኣላ። This is sweet. ቆልዑ እንተልዮምኻ መፃወቲኦም ክኸውን ይኽእል እዩ። ካልእ ንሱ ካልእ ዓዲ። ነታ ቤዝመንት ካልእ ኣርቢኤንቢ ክትቅይራ ትኽእል ኣሕዋት ኣሎ። እዚ ብሪል ኢና ንዛረቦ ዘለና። ዘለናይ ዓዲ ሲ ኣብ ላዕሊ ይነብሩ፣ ኣብ ታሕቲ ኣርቢኤንቢ ይቕይርዎ። ካልእ ኣብ ላዕሊ ይነብሩ፣ ኣብ ታሕቲ ኣረጋውያን ናይ ሜዲካል ናይ ሕሙማት ከዓ ይኣልሉ። እታ ገዛኻ ሲ you can do whatever you want። ግን ኩሉ ሻዕ ሪኳየር ኣለዎ። ሲቲ ስቴት ናይ ሲቲ እቲ ዘለኻዮ ከባቢ ይውስኖ እዩ ኩሉ ሻዕ። እንደገና HOA ናይ ባዕሉ ናይቲ ዘለኻዮ ኔበርሁድ ይውስኖ እዩ ኩሉ ሻዕ። እዚ ሕጋዊ ክትከይድ ኣለካ ማለት እዩ። ሶ ካብኣ ዝርከብ ጠቕሚ ሲ መዓት እዩ፣ በቃ መዓት እዩ። ኖ ኮሽን። ኣጋይሽ መፅኻ፣ ኣሕዋት መፅኻ፣ ቤተሰብ መፅኻ፣ ክሳብ ሽዱሽተ ሸውዓተ ትነብረሉ ትኽእል ኢኻ። This is a family, right? ኣብ ስደት ኢኻ ዘለኻ። ኣሕዋትካ ሓደሽቲ መፂኦም ምሳኻ ናይ ግድን 6 ወርሒ 7 ወርሒ ኣብቲ ቤዝመንት ክድቅሱ ይኽእሉ እዮም። ኣብ ሶፋ ክኾኑ ይኽእሉ እዮም። ኣብ ከለ። So you relieve it. ኣብ ገዛ ክራይ እንድሕር ኣሊኻ ንክልተ ቤድሩም ንበላ፣ እንድሕር ነታ ክልተ ቤድሩም ትውንና ኮንካ፣ 2000 ትኸፍለላ እንድሕር ኮንካ፣ ነዊሕ እንድሕር ከይድካ ከውፅኡ እዮም። ምክንያቱ ንስኻ ካልኣይ ርእስኻ ሳልሳይ ርእስኻ ኢኻ። ኣርባዕተ ቆልዓ ሓሙሽተ ቆልዓ እንድሕር ወሊድካ እውን ሪኳየር ይገብሩኻ እዮም። ክልተ ቤድሩም ጥራሕ ኣይትካረን ኢኻ። ናብ ሰለስተ ቤድሩም ናብ ኣርባዕተ ቤድሩም ክትመፅእ ኢኻ ማለት እዩ። ሶ እንታይ ኢና ክንገብር ዘለና? We have to understand እቲ ቤዚክ መሰረት እዩ። ቤዚክ መሰረታዊ ክንፈልጦ ዝግብኣና እዩ ኣሕዋት። ሶ ኣብዚ ኢንቨስት ክንገብሮ ከለና እንተዘይተዳሊና ክንኣትዎ የብልና። ክንዳለወሉ ክንክእል ኣለና። ተዳሊና እቲ ጥቕሙ ኩሉ ፈሊጥና፣ እቲ ነገራት ኩሉ ኣፅኒዕና፣ ብድሕርኻ እንተደለኻ ጋራጅ ስርሓ ትሰሪዑ፣ ዕፉን ትተኽለሉ፣ ሳላጣ ትተኽለሉ፣ ጀርጅን ትገብሮ ብድሕርኻ እቲ ናይ ቅድሚት ያርድ እንድሕር ኣሊካ ንሱ ንባዕሉ። ሶ ንባዕልኻሲ መግቢ ክትገብረላ ትኽእል ኢኻ። ኣብ ግራት እያ፣ ንእሽተይ ግራት እያ ዘለካ ካብኣ። ሶ እቲ ጥቕማ ምስ ማንም ክትወዳደር ኣይትኽእልን። እንታይ ደኣ ተዳሊኻ ክትኣትዋ ኣለካ ንዓ። ንዓኣ ብኸመይ ኣገባብ እንድሕር ዘይኣቲኻ፣ ተጠንቂቕካ እንተዘይኣቲኻ፣ ክትወድቕ ትኽእል ኢኻ። ፌል ክትገብር ትኽእል ኢኻ። ሶ እታ ትነብረላ ኢኻ እዛረብ ዘለኹ። ብዛዕባ ኢንቨስትመንት ኣይኮንኩን። ብዛዕባ ኢንቨስትመንት ቀስ ኢልና ክንዛረቦ ንኽእል ኢና። ኢንቨስትመንት ምስ ኣፕል ቱ ኣፕል እየ ዘወዳድር ዘለኹ። ንስኻ ትነብረላ ዘለኻ ገዛሲ ፈሊጥካያ ክትኣቱ ክትክእል ኣለካ ማለት እዩ። ኦኬ፣ ሪስክ ኣለዎ ዶ? የስ፣ ሪስክ ኣለዎ። ብጣዕሚ ሪስክ ኣለዎ። ኣዝዩ ሪስክ ብጣዕሚ ሃይ ኣለዎ። ነዚ ሪስክ እዚ ግን ንክትቅንሶ፣ that's why you need financial investment. That's why ትምሃር ዘለኻ። That's why ሌክቸርስ ናይ ብዛዕባ ናይ ገዛ ዲ ናይ ገለ ዲ ትምሃር ዘለኻ። ነዚ ሪስክ ንምቕናስ እዩ። ኦልዌይስ ሪስክ ኣሎ ኣሕዋት። ኣብ ናብራና፣ ኣብ ህይወትና፣ ኣብ ዝኾነ ሪስክ ኣሎ። ነቲ ሪስክ ግን ከመይ ጌርና ኢና ነቲ ሌቨል ኦፍ ሪስክ ንቕንሶ ጥራሕ እዩ ትሕቶ። እምበር ፈሪሕካ ኣይትነብርን ኢኻ ማይ ፍሬንድ። ከምዚ እንተኾነ ኸ፣ እዚ እንተኾነ ኸ፣ what happened ዶ፣ ከምዚ ዶ፣ stop. Stop this complain all. ጠቕላላ ካብዚ ዓይነት ነገር እዚ ክትወፅእ ክትክእል ኣለካ። You gotta like start. ስለ ዝሰግሮ ዘለኹ ነዊሕ እቲ ቪድዮ ናይ ክላስ ስለ ዝተጠቀምኩ እየ ኣሕዋት። You gotta start no matter what. ክትጅምሮ ክትክእል ኣለካ። ንስኻ ጥራይ ክትጅምሮን ኣክሽንን ክትወስድ ክትክእል ኣለካ። ፈሪሕካ ናብ ኣደኻ ሕጂ ተመሊስካ ናብ ከብዲ ኣደኻ ኣይኮንካ ክትኣቱ። Never ever። እንታይ ዳ ወስና፣ እተዋ፣ ግበራ ንዝኾነት ነገር እያ። ስቕ ኢልካ ኣይኮንካን ነዚ like dream of special ናይ USA እንታይ እዮም ዝብልዎ? To live in USA dream house እዮም ዝብልዎ። ማለት ንክትነብሮ ሲ ኣዝዩ እንታይ እዩ በቃ ሕጂ ማ out of reach እውን ዝኸውን ዘሎ ክነርክቦ እውን ኣይንኽእልን። So ፈሪሐኖ ክጎድል እንድዶ ከምዚ ኖ። ባይደን እንታይ ኢሉ ትማሊ ሰሚዕኩም ኢኹም። ገዛ ሰሓይ ኮይኑ ኣሎ። ሕጂ ገዛ እንታይ የለካ ኖ። 2 ሚሊዮን ገዛ እንድሕር ሃኒፀ ኣብ ሰዓት እዚ ኣብ ዓይን ተመሪፅኩም 2 ሚሊዮን ገዛ እንድሕር ሃኒፀ ነዚ ዘሎ ለቨል ክገብሮ ኢሎ። No, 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 this is not true ይኮነን። ጠቕላላ we need at least about 4 million houses ኣሕዋት። 2 ሚሊዮን ገዛ ምህናፅ ኣይኮነን። 8 ሚሊዮን ሓደሽቲ ሰባት ኣትዮም ኣለዉ ኣብዚ 3 ዓመት ባይደን። 8 ሚሊዮን መንበሪ የድልዮም፣ ገዛ የድልዮም። So out of reach ኮይኑ ሓንቲ ገዛ ትወፅእ እኮ ዋላ ንክራይ እውን ኮይትረክብ ንኻሎም ኣብቲ ናይ ኮመርሻል ቁሩብ ዝሕልሕል ኢልና ዘሎ እምበር ኣብ ገዛ ናይ ክራይ ገዛ ኣሊሃካ ተውፂኻ ኣይትፀንሕን እኮ፣ right away እያ ትካል። ምክንያቱ a lot of people፣ መዓት ህዝቢ ዘሎ፣ population growth መፅእ ኣሎ። እቲ ናይቲ ገዛ ምህናፅካ ኣዝዩ low እዩ ዘሎ። ምክንያቱ just pack ኢኮኖሚና ከም ትሪእዎ ዘለኹም ቁርቢ ዳውን ኮይኑ ዘሎ ማለት እዩ። We just our economy grows 1.4, right, GDP. So ንስኻ as soon as you can do it ክትገብራ እንድሕር ትኽእል ኮንካ፣ ዓቕሚ እንተሊካ ኖ ጠጠው ኣይትበል። እታ መተሓሳሰበይ ክዝንጉዕላ የደልኒ። ምክንያቱ መተሓሳሰቢ እንታይ ኢለ መሲልኩም፣ በዛ ኣነ ዝብለኩም ክትምሃሩ ክትፈልጡ ደኣ እምበር በዛ ኣነ ዝብለኩም ክትውስዱ ኣይደልን እየ። ንስኻ ክትገብራ ትኽእል እንድሕር ኮንካ ክትገብራ ክትክእል ኣለካ። ኦኬ፣ ሪስክ ኣለዎ ዶ? ያ፣ ማርኬት ሪስክ ኣለዎ። ማርኬት ቀያየር እዩ፣ ፍላክቹዌት ይገብር እዩ። ሃይ ክኸይድ ይኽእል እዩ፣ ሎው ክኸይድ ይኽእል እዩ። ዲማንድ ኣለዎ፣ ጠለብ ክህልዎ ይኽእል እዩ። ኢኮኖሚካል ኮንዲሽን፣ ፖለቲካል፣ ኢንተረስት ሬት፣ ኩሉ ዘጋጥመና ዘሎ ከጋጥም ይኽእል እዩ። እታ ገዛኻ ሲ ክትውስኽ ትኽእል፣ ክትቅንስ ትኽእል። ቫሊ ናታ እያ ክትቅንስን ክትውስኽን ትኽእል እምበር ንስኻ እንድሕር ኣቲኻ ብሓንሳብ ኣቲኻ 2500 ወርሓዊ እንድሕር ትኸፍለላ ኮንካ ናይ 30 ዓመት ፊክስድ ሕዝዋ ፊክስድ ሬት እንድሕር ላክ ጌርካያ ኖ ወይ እዛ ነምበር እዚኣ ሃይ ትኸይድ። እዛ ነምበር እዚኣ ክልተ ነገር ሃይ ይገብራ እዩ። እንታይ እንታይ? ኢንሹራንስን ፕሮፐርቲ ታክስን። ፕሮፐርቲ ታክስ ገዛኻ ቫልዩ እንዳወሰኸ ምስ ዝኸይድ ከሎ ፕሮፐርቲ ታክስ እንዳወሰኸ ይኸይድ። ኢንሹራንስ ከዓ ቴክኒካሊ ኢንሹራንስ ይውስኽ ስለ ዘሎ ኢንሹራንስ ከዓ ክትውስኽ ማለት እዩ። ካልእ እታ ፕሪንሲፓል and ኢንተረስት ግን ኣይትቕየርን እያ። Because you have fixed. ኢኮኖሚካል ፋክተርስ ከጋጥም ይኽእል እዩ። ረሰሽን ከጋጥም ይኽእል እዩ። ካብ ስራሕ ክስጎግ ትኽእል ኢኻ። እዚ ኩሉ ከጋጥመካ ይኽእል እዩ። ወላ ካብ ስራሕ እንተሰጎግካ እውን እኮ ክትነብር ኢኻ። ነዚ ኩሉ መሰረታዊ እኮ ሒዝካ ትመፅእ። That's why ነዚ ንምጣእካ እንታይ ኢና ንብሎ ንፈልኩም? ኢመርጀንሲ ፋንድ ክህልወካ ክኽእል ኣለዎ። ክሳብ ብውሕዱ ናይ 12 ማንዝስ ወፃኢታትካ ዝሽፍን። እታ ኢመርጀንሲ ፋንድ ናይ 12 ወርሒ ትሽፍን ድሕር ኮይና ካብ ስራሕካ ተሳጒግካ ካብ ገለ እንድሕር ኣጋጢምካ ማርኬት እንድሕር ጥዋዕዋዕ ኢሉ ንስኻ ሓበሻ ኢኻ ከምቶም ጸዓዱ ኮንከን። ኖ ኣነ ኢንጂነር እንድየ ባድላይን ክራባታይን ገይረ ጥራሕ እየ ኣነ። Well, man ደስ በለ፣ what are you talking about? ኣነ እኮ ንሰዓት እኮ 110 ቅርሺ እየ ዝኽፈል። Why do I have to back to gas station ብ20 ቅርሺ ንሰዓት ዝኽፈል? ኖ ኣማራፂ ይብልካን። ኢኮኖሚ እዩ ዳውን ኮይኑ ክትገብሮ ከዓ ትኽእል ኢኻ ሓበሻ ኢኻ። ኖ ኣነ ኡበር ከመይ ገይረ የልዕል ደስ በለ። ኖ ኣማራፂ ይብልካን። ክትገብሮ ከዓ ትኽእል ኢኻ፣ ክትነብር ኣለካ። ገዛ ስለ ዝገዛእካ ኣይኮንካን። ወላ እውን እኮ ቆልዑ ክህልዉኻ፣ ወላ እውን እኮ እንተተኻረኻ እውን እኮ ሲምፕል ክትነብር ኢኻ። You need to live። ጽላል ዘድልየካ እዩ፣ መንበሪ ዘድልየካ እዩ። እዛ ሕጂ ትኸፍላ ዘለኻ ገዛ ክራይ ተርን ኦቨር እያ ትገብር። እታ ገዛ ክራይ እንዳወሰኸት እያ ትኸይድ። እታ ገዛኻ ዝኸፈልካያ ግን ሰጥ እያ፣ ኣይትንቀሳቐስን እያ። Never ever ኣይትንቀሳቐስን እያ። ተነፊዕካ ብሕልፊ ንዓ ጽቡቕ ዝኾነ ዳውን ፔይመንት ተጌርካላ 20% ገለገለ ብዙሕ ይጎድለልካ እዩ። PMI ካልእ ካልእ ዝበሃል ኣሎ ማለት ሰት እያ። ስለዚ እቲ ኢኮኖሚካል ፋክተር ዘጋጥም እውን you gotta be make sure ማለት እዩ። ከምኡ ዝበል ናይ ሜንተናንስ ኤንድ ሪፓየር፣ don't call maintenance and repair ንሃውስካ። Of course ኢንቨስትመንት ተልዩካ የስ። ኣብዚ ግን ኣይትደውል። Fix it by yourself, search it። ሎሚ ዲሽወሸር ዋላ እንድሕር ተባላሽያ ከይድካ ገዚእካ ባዕልኻ how to install dishwasher ኢልካ ሰርች ድሕር ጌርካ እንታይ ዓይነት ቱልስ ክጥቀም ኣለኒ ኢልካ ሰርች እንድሕር ጌርካ፣ if you have time, do it። ግዜ እንተዘይብልካ፣ ቢዚ እንተኾንካ፣ ካልእ ነገራት ስራሕ እንተልዩካ፣ እቲ ኦፖርቹኒቲ ኮስት ዝበሃል ኣሎ። ኦፖርቹኒቲ ኮስት ማለት ሲ፣ ኖ፣ ኣነ ካብ ነዚኣ ዘዕሪ፣ ካብ ነዚ ሳዕሪ እዚ ዝቆርጾ ገለመለ ክንድዚ ገንዘብ ከፍሪ ይኽእል እየ፣ ክንድዚ ክሰርሕ ይኽእል እየ። ሶ ክድውል ኣለኒ፣ ሜንተናንስ ክህልውኒ ኣለዎ። ኣነ I'm so busy። ኣለዉ ሳዕሪ ዝቆርጹ ናተይ ኣለውኒ። ኣትሊስት ዋላ ሜንተናንስ ዝገብሩ እውን ኣለዉ። ምክንያት my time ኣብ ካልእ ቫልዩ ድዩ ናይ ባዕለይ። መፂኡ ኣብ ወርሒ 40 ቅርሺ ይኸፍሎ ነዛ ሳዕሪ ምቑራፅ ማለት እዩ። ምክንያቱ ታይመይሲ ካልእ ንዓይ በቃ ኣብ ካልእ እዩ ዘውዕሎ ታይም ይገደኒ፣ ካብተን 40 ቅርሺ ሴቭ ክገብር ኣይክእልን። So this is opportunity cost ማለት እዩ። ሞር እንታይ ከተውፅእ ትኽእል፣ ሞር እንታይ ከተምፅእ ትኽእል ማለት እዩ። እቲ ግዜኻሲ ምጥቃም ማለት። So ከምኡ ዝበልና ሞርጌጅ and interest rate፣ ያ፣ ብተኻእለ መጠን ፊክስድ ክኸውን ኣለዎ። ቫሪያብል እንድሕር ኮይኑ ከዓ፣ ቫሪያብል እንድሕር ኮይኑ ዲፔንድ ኣብ በዓል ካናዳ ቫሪያብል እዩ፣ 5 years terms እዩ ዝበሃል። So stick with it። ኢኮኖሚ ሕጂ ይቕየር ኣሎ። ኢንተረስት ናብ ምቑራፅ ይመፁ ኣለዉ ፌደራልስ ማለት እዩ። So ካልእ፣ are you ready? ድልው ድኻ ንስኻ? እታ to buy the first home ኢና ንዛረብ ዘለና ሎማዓንቲ። ድልው ድኻ? ብዛዕባ ሰከንድ ኢንቨስትመንት ኣይኮነን፣ ግደፍዎ እዚ። So እቲ ኣቐንዲ እዞም ሰባት የድልዩኻ። እስኻ እንድሕር ድልው ኮንካ፣ መጀመርያ ሴት ኣፕ ትገብሮ ዘለካ እዞም ሓሙሽተ ንሪኦም ዘለና ሰባት የድልዩኻ። መነ መን እዮም እዚኦም? ቁፅሪ 1 ብሮከርካ ከድልየካ እዩ። ምስ መን ብሮከር ትዛረብ? ቁፅሪ 2 ሎን ኦፊሰርስ፣ ሎን ዝበካ። ኢንተርቪው ዝገበርናሉ ዝክርዎ እንድሕር ኮንኩም፣ ኣብዛ ሓበሻ ኤዱኬሽን ነዊሕ ዝፀናሕኩም፣ ካሕሳይ፣ ምስ ካሕሳይ ዝመፀ ሎን ኦፊሰርስ ከዓ ርኢኹሞ፣ ሎን ፕሮሰሰርስ ከዓ ርኢኹሞ ማለት እዩ። መበል 25 ይኸውን ተኣሽሙ ኣብ ናይ ዩኤስ ዘለዎ ታራ ዘለዎ ዓብዪ ማለት እዩ። ከምኡ። So ካልእ ኣካውንታንት ከድልየካ እዩ። ኣካውንታንት ንምንታይ የድልየካ መሲልኩም? እቲ ናትካ ዶኩመንትታት ዘተዓራሪ፣ ወረቃቅት ዘተዓራሪ፣ ብሕልፊ ስሞል ኢንቨስትመንት ተሊካ፣ like, you know, ስኬጁዋል ሲ ተሊካ፣ ካልእ ካልእ ነገራት ተሊካ፣ ቢዝነስ ተሊካ፣ እቲ ኣካውንታንት ከድልየካ እዩ። ንኩሉ ነቲ ፔፐር ወርክካ ኦርጋናይዝ ዝገብር። ኢንቨስትመንት ዓይነት ገዛ እንድሕር ኮይና ከዓ ሪል እስቴት ኣቶርኒ የድልየካ እዩ። So ኣብቲ ዘለኻዮ ባንክ ከዓ ነቲ ሓደ ለጅት ዝኾነ ባንከርስ የድልየካ እዩ። ሕጂ እንታይ እዚአን ወላ ናይ ኢንቨስትመንት እንደ ሒዘን ዘለኹ፣ ምክንያቱ ነቲ ባንከር ደዊልካ ሲ ባንክ ስቴትመንት ስደደለይ ክትብሎ ኢኻ። ኖ፣ እዚ ትራንሳክሽን እዚኣ ቸክ እዚኣ ክሊር ኮይና ኣይኮነትን እሞ ስደደለይ። ራይት ኣወይ እዮም ዝሰዱልካ ኣሕዋት። You are the friends with them። ምክንያቱ ንስኻ ኢን ኤንድ ኣውት ትገብር ዘለኻ ገንዘብካ። So እዚኦም ሓሙሽተ ሰባት your friend እዮም እዚኣቶም፣ ኣዕሩኽትኻ እዮም እዚኣቶም። ፕሊዝ ነዞም ሰባት እዚኣቶም ጠቕላላ ብዝኾነ መጠን ክንሕዞም ክንክእል ኣለና። Be nice ነዚኦም። ብዛዕባ ሪል እስቴት ኢና ንዛረብ ዘለና። ብዘይካ ብሮከርሲ ወላ ሓንቲ ክትገብር ኣይትኽእልን ኢኻ። ኦኬ፣ ዓቕሚ ክህልወካ ክእል እዩ፣ ክትገብር ትኽእል ኢኻ። No, it's very hard, especially ኣብ ቀዳማይ እንድሕር ኮንካ። ሎን ኦፊሰርስ ከዓ ናይ ግድን ዘድልየካ እዩ። Talk to loan officers። ኣካውንታንት ከዓ ቁፅሪ 1 ዘድልየካ እዩ። ሰት ኣፕ ኣታዊኻን ወፃኢኻ P&L ኩሉ ሰሪሑ ዝሰደልካ እዩ። W-2 ክበልካ፣ ኩሉ ናትካ ኣታውን ወፃእን ዝሰደልካ እዩ ማለት እዩ። ኣተርኒ ከዓ ሕጋዊ ዝገብረልካ ሰብ እዩ። ኣብ መወዳእታ ባንከር ከዓ እንታይ ኢና ኢልናዮ? ከይድካ ኤኒታይም ደዊልካ ሃበኒ እዚኣ ዶኩመንት እዚኣ ትብሎ ባንከር ማለት እዩ። So እዚኦም ሰባት እዚኣቶም ኣገደስቲ እዮም። እዚኦም ክትሕዝዎም ኣድልየኒ። ኣበይ ናይ ቦታ ትመርፅ ኣገዳሲ እዩ። ሎኬሽን ንዓኻ ዝጥዕመካ ኣስተባህልሉ። ፕሮፐርቲ ታክሲ ገሊኡ ኤርያ ሃይ እዩ። ንኣብነት ኣነ ዝነብረሉ ሕጂ ብጣዕሚ ሃይ እዩ፣ ምስ ካልእ ኤርያ ከወዳድሮ ከለኹ። ስለ ዝፈተኽዎ ጥራሕ እየ ዝነብረሉ ዘለኹ። ፕሮፐርቲ ታክሲ ክንደይ ትኸፍል ኣብዚ? ኣብዛ ዚፕ ኮድ እዚኣ ክንደይ ትኸፍል? ኣብዛ ከተማ እዚኣ ክንደይ ትኸፍል? ኣብዛ ጎረቤት እዚኣ ክንደይ ትኸፍል? እዚ ኣገዳሲ እዩ፣ ፕሮፐርቲ ታክስ ማለት እዩ። ይፈላለ እዩ ካብ ቦታ ናብ ቦታ። ምስኡ ዝተኣሰር ግን ኣሎ። እንታይ እዩ? ሎኬሽን፣ ቤት ትምህርቲ ንደቅኻ፣ ውሕስነትካ፣ ሾፒን ኣለዎ ድዩ፣ ዲስካውንት እቲ ኤርያ ኣለዎ ድዩ፣ ሆስፒታላት ኣሎ ድዩ፣ in case of emergency፣ እዚ ኩሉ እኻ ተወዳድር። ሎኬሽን። Never expect 100%, my friend። 100 ካብ 100 ኩሉ ክረኽቦ ኣይትጸበይ። ገለ ነገር ኣሎ። ንኣብነት ኣነ ሕጂ ነዚ ፒክ ገይረ ኣለኹ። ፕሮፐርቲ ታክስ ግን ሃይ ይኸፍል ኣነ። ቤት ትምህርቲ ኣለኒ ናይ ደቂ ኣብ ጥቓ ገዛይ ውሑስ እዩ። ምሽ ኣለካ ሾፒንግ ሰንተር ኣለዎ፣ ሆስፒታል እዩ፣ ኣዝዩ ሴፍቲ ንኣብነት ማለት እዩ። ሶ እንታይ ደኣ ሃይ ፕሮፐርቲ ታክስ ይኸውን? ካልእ መዳይ እንተዝኸውን ነይረ ነታ ፕሮፐርቲ ታክስ ጎደሎ ክረኽባ ክእል፣ እቲ ካልእ ከዓ ክጎድለኒ ይኽእል ማለት እዩ። ምንፅፃር የድልየካ ማለት እዩ። ሶ ካብዛ ቪድዮ እዚኣ ክትወስዶም ብሕልፊ ደልየን ነየኖት ዓይነት ሰባት ትሕዝ፣ ክንደይ ዓይነት ሰባት ትሕዝ፣ ሎኬሽንካ ኣገዳሲ እዩ። The most important also ደሊኻ ሰነዳት ወረቃቅቲ ዶኩመንት ናይ ሪሰንት ታክስ ሪተርን ናይ 2 ዓመት ሚኒማም ተወሓደ 2 ይርስ ናይ 2 ዓመት ታክስ ሪተርን የድልየካ እዩ። ናይ 2 ዓመት W-2 የድልየካ እዩ። ታክስ ሪተርን ከይድካ ንስኻ ካብ ትሰርሓሉ W-2 ዝበሃል ትወሃብካ ኣብ መወዳእታ ዓመት ወርሒ 1 ዕለት 15 ገፁ ይመፃካ እዩ። ንሳ W-2 እያ። ንዓ ሒዝካ ናብ ኣካውንታንትኻ ክትከይድ ኢኻ። ነቲ ኣካውንታንትኻ ታክስ ይሰርሓ፣ ታክስ ሪተርን ማለት እዩ። ሶ እዚኣን እዚኣን ብሓንሳብ እየን ሞስትሊ ኣብ ሓደ ፋይል እየን ዝገብራ። ኣካውንታንት ኣብ ሓደ ፋይል ኢኻ ስቴክ ትገብረ ማለት እዩ። እዚአን ከድልየካ እየን። ካልእ ሌተር ወረቐት ደብዳበ ከድልየካ እዩ ካብቲ ትሰርሓሉ ዘለኻ። ምክንያቱ ስታትስ ናትካ ዝነግር ኣብዚ ከም ትሰርሕ ንክንድዚ ዓመት ከም ዝሰራሕካ ክንድዚ ከም ትኽፈል ኢሉ ይፅሕፈልካ እዩ እቲ ዝስራሕካ ዘሎ ካምፓኒ። ሚኒማም ኣብዚኻ እንታይ ኣሎ? 2 ይርስ ኣብ ሓደ ካምፓኒ ዝሰራሕካ ክትፀንሕ ኣለካ። ካልእ ዘድልየካ ዶኩመንት ቁፅሪ 1 እዚኣ ናይ ባዕላ በይና ቪድዮ እንድያ ኣብዚኣ ምስአን እያ። ሰልፍ ኤምፕሎይ እንድሕር ኮንካ ቢዝነስ ታክስ ሪተርን የድልየካ እዩ። ፕሮፊት ኤንድ ሎስ ሪኮርድስ የድልየካ እዩ። ራይት፣ ቢዝነስ ታክስ ሪተርን ናይ 2 ዓመት የድልየካ እዩ። ፕሮፊት ኤንድ ሎስ ከዓ ናይቲ ዘለኻዮ ዋላ ናይቲ ዘለኻዮ ወርሒ ቢዝነስ ዘሊካስ ናይታ ዘለኻዮ ወርሒ እውን ኣታዊኣን ወፃእን የድልየካ እዩ። ዳትስ ኣካውንታንትኻ ዝገብሮ እዩ። እንድሕር ስኬጁዋል ሲ ራን ትገብር ኮንካ ለሰይ ታክሲ ኡበር ትዝውር እንድሕር ኮንካ የድልየካ እዩ እዚ ፕሮፊት ኤንድ ሎስ። ስለዚ ክልተ ዓይነት ታክስ ሪተርን ኣለካ። ናትካ 1040 ዝበሃል ኣሎ፣ ፕላስ ናይቲ ቢዝነስካ ከዓ 1120 ክትከውን ትኽእል ኢኻ፣ ስኬጁዋል ላይክ LLC ክትከውን ትኽእል ኢኻ፣ ኮርፖሬሽን ወይ ከዓ ስኬጁዋል ሲ ከዓ ክትከውን ትኽእል ኢኻ ናይ ሰልፍ ኤምፕሎይ እንድሕር ኮንካ ማለት እዩ። ሶ ምስኡ ተኣሳሲሩ ከዓ ፕሮፊት ኤንድ ሎስ ማለት ከዓ ናይዚ ሕጂ ንኣብነት እዛ ዓመት እዚኣ 6 ወርሒ ኢና ከይድና ዘለና። ባይ ዘ ወይ ፍርቂ ዓመት ሎማዓንቲ ትውዳእ ኣላ፣ ራይት? ናይዛ ብምሉኣ ካብ ወርሒ 1 እስካብ ወርሒ 6 ዘሎ ኣታዊኻን ወፃኢኻን መኽሰብካን ማለት እዩ። ካልእ ባንክ ስቴትመንት ሚኒማም ናይ 6 ማንዝስ የድልየካ እዩ። ባንክ ስቴትመንት ዳትስ ዋይ ባንከርካ ደዊልካ ትረኽቦ። ካልእ ሪታየርመንት ኣካውንት እንድሕር ኣሊካ 401(k) በል፣ ሮዝ IRA በል፣ ካልእ ካልእ ዝኾነ ሪታየርመንት ኣካውንት ተሊካ የድልየካ። ካልእ I don't know ትኾን መስለኒ ኢንቨስትመንት እንተሊካ እውን ስታክ በል ኢንቨስተር እንድሕር ኮንካ ናቱ እውን የድልየካ። ክንደይ ኣለካ ኣብኡ? That's your asset። ኣብ ሪታየርመንትካ ዘሎ ኣሰትካ እዩ፣ ገንዘብካ እዩ። ኣብ ኢንቨስትመንት ናትካ ዘሎ ገንዘብካ ኣሰት እዩ ማለት እዩ። ካልእ ስቱደንት ሎን ዕዳ እንተሊካ ከም በዓል ደስ በለ ናትካ ዕዳ እንተሊካ ከዓ ስቴትመንት ናቱ የድልየካ እዩ። መኪና ሎን እንድሕር ኣሊካ ከዓ ናታ ስቴትመንት የድልየካ እዩ። This is all the documents, my friend። ስለዚ ሓበሻ ኤዱኬሽን እንታይ ኢና ንገብር ዘለና ሎማዓንቲ? እዚ ሰነዳት እዚ ኣፃፊፍካን ኣታዊኻን ደሓን እንድሕር ኮይዱ ሲ my friend እንታይ ኢኻ ትገብር ዘለኻ ኢና ንብል ዘለና። ምክንያቱ ዝሓለፈ ሪፖርት ኢና ተፀቢና ኢና 5.4% እዩ ኢንክሪዝ ገይሩ again rental እንደገና ይወስኽ እዩ ዘሎ። ሕጂ ከዓ out of the month ይኸውን ኣሎ። እንታይ እዚ ኩሉ ዝገብሮ ዘሎ? ከም ሲምፕል 8 ሚልዮን ይኾን ህዝቢ ኣትዩሉ ናብዛ ዓዲ፣ 4 ሚልዮን ይኾን ሾርት ገዛ ከዓ ኣለና። ሶ ክሊን እንድሕር ኮንካ እቲ ዓቕምኻ ግዛእ። ናይ 400 300 ክትገዝእ ትኽእል፣ ካብኡ ላዕሊ ትግዛእ። ብወሓዱ ክንደይ ክብል ሰለስተ ቤድሩምን ክልተ ባዝሩምን ሓንቲ ቤዝመንት ዘለዋን ክትገዝእ ብዝወሓደ ፐርፌክት ኢና። ሓንቲ መደቀሲ ናትካ ኣላ፣ ሓንቲ ናይ ደቅኻ፣ ጋሻ ተሊኻ ጋሻ፣ ከምኡ ጋሻ ብዘይብልኻ ኣወዳትን ኣዋልድ ኮይኖም ከዓ ፋሕ ኢሎም ይድቅሱ ማለት እዩ። ቤዝመንት ባዕልኻ ቀስ ኢልካ ከዓ ዝኾነ ክትሰርሓሉ ትኽእል ኢኻ ማለት እዩ። ስለዚ ዶክመንት ሂስትሪ ኦፍ ተቐመጥካሉ የድልየካ እዩ። ኣብቲ ተቐመጠላ ዘለኻ ቅድሚ ምግዛእካ ትነብር ነርካ ብውሕዱ ናቱ ናይ past several years, just an average 5 years ይሓቱኻ። By the way 5 ዓመት ኣበይ ተቐሚጥካ ነርካ? So እዚ 5 ዓመት ኣብዚ ድራሻ እዚ ነይረ፣ ኣብዚ ድራሻ እዚ ነይረ፣ ኣብዚ ድራሻ እዚ ነይረ ሚኒማም የድልየካ። ዝኾነ ኣዲሽናል ኢንካም እንተሊካ ሳይድ ሃስል ንበሉ። ንኣብነት ናተይ ሕጂ ዩቱብ እዚኣ ከፊተያ ዘለኹ ኣዲሽናል ኢንካም እያ፣ ትውሓድ ትብዛሕ ማለት እዩ። ስለዚ ዋላ ትውሓድሲ ኣዲሽናል ኢንካም እያ። ዋላ 100 ቅርሺ፣ 200 ቅርሺ ዋላ ወርሒ ተእቱ። This is another income source የድልየኒ። ናታ ካበይ ከም ዝመፅእ ማለት እዩ። So ዝኾነ ኣሎሞኒ እንተሊካ እውን፣ ቻይልድ ሳፖርት፣ ሶሻል ሴኩሪቲ፣ ቦናስ እንተሊካ እውን የድልየካ። So ካልእ ዶኩመንት ንገዛ ንክትገዝእ you can do 100%። ስምዑኒ፣ ገዛ ንክትገዝእ ኢንቨስትመንት ገዛ ንክትገዝእ you can do 100% gifted፣ somebody ክትገዝኣልካ ክእል እዩ። ኣነ ገንዘብ እንድሕር ኣልዩኒ ኣብ ኣካውንተይ፣ ሓወይ እንድሕር ገንዘብ ዘይብሉ ኣብ ኣካውንቱ፣ እንድሕር 80,000 ዘድልዮ ዳውን ፔይመንት ኮይኑ ናተይ ገንዘብ ገይረ ኣነ ክገዝኣሉ ይኽእል እየ። Not in business፣ not investment ኣይሰርሕን እዩ። ኣብ ገዛ ኣነ 100% ዳውን ፔይመንት ክገብረሉ ይኽእል እየ። Whose ownership? ኣነ ከዓ ዜሮ ኦውነርሺፕ እዩ ዘለኒ፣ ዋንነት የብለይ ናታ ገዛ። ዳውን ፔይመንት ግን ኣነ ክትገብረሉ ይኽእል እየ። ንሱ 100% ወናን ናይታ ገዛ እዩ። ቸክ ፅሒፈ እታ ገዛ ምስ ገዛእኩ ገንዘበይ እንዲ ሃበኒ እንዲ፣ no way። You have gifted letter ካ ፅሒፍካሉ። ኣብ ቢዝነስ እዚ ካልእ እዩ፣ ክንመፀ ኢና። ኣብ ቢዝነስ ኣለዎ ፐርሰንቴጅ። By the way ኣብ ቢዝነስ እንድሕር ኮይኑ ኣብኡ ከለዎም ክትፅዕን ትብርድዋ፣ you can do ክሳብ 20% down payment፣ ክሳብ 20% ናይቲ ትገብሮ ሲ ክትሕግዞ ትኽእል ኢኻ ንሓደ ሰብ ክሳብ 20%። So gifted ጌርካ ክትገዝኦ ትኽእል ኢኻ ሓደ። ካልኣይ ነገር እውን ኣነ 1% ወናኒ ናይታ ገዝኡ ኮይነ፣ ኣነ እንድሕር ፅቡቅ ክረዲት ስኮር ኣለኒ ኮይኑ፣ ፅቡቅ ኣታዊ እንድሕር ኣለኒ ኮይኑ፣ ንሱ 99% ወናኒ ክኸውን ይኽእል እዩ። ራዮ ብስመይ ብናተይ ኣታዊ ብናተይ ክረዲት ስኮር ብናተይ ሂስትሪ ተጠቂሙሲ ኣነ 1% ወናኒ፣ ንሱ 99 ወናኒ ክኸውን ይኽእል። ስለዚ ናተይ ግን ዋንነት ናይዛ ገዛ 1% ኣለኒ። ክገዝእ እንተደልየ ግን እዚኣ ትሕዘኒ ምዃና ክፈልጥ ኣለኒ። ስቲል እቲ 1% ቫሊድ እያ ንባንኪ። So ከምዚ ጌርካ እውን ክትገዝኣሉ ትኽእል ኢኻ ንስኻ። እዚ ክብል ከለኹ ግን እቲ ስኻ ናቱ ጋረንተር ዋሓስ ትኸውን ድሕር ኣሊኻ ናትካ ፕላን ክፍለጥ ክኽእል ኣለዎ። ወዲእካ ድኻ? ዓቢኻ ድኻ? ደቅኻ ድዮም ከምኡ ትገብረሎም ዘለኻ? ኩሉ ነገር ኣብ ግምት ከተእትዎ ኣለካ። ካልእ ኣብዚ ከለኹ ጠቕሳ እንድሕር ንስኻ RN ኮንካ ተመሪቕካ ነርስ ኮንካ ሕጂ ወዲእካ ኮሌጅ ንበሎ። ሕጂ ወዲእካ ከዓ ስራሕ ኣብዚ ሕጂ ኣቲኻ ስራሕ ጀሚርካ ንበሎ። ንስኻ ኣየድልየካን እቲ ንብሎ ፀናሕና 2 ዓመት ዶ W-2 ዶ ታክስ ሪተርን ኣየድልየካን። You are እቲ ናይ ኮሌጅ ዝነበርካዮ ለቨል ይሕሰበልካ እዩ። You can buy right away, straight forward ክትገዝእ ትኽእል ኢኻ። ፕሮፌሽናል ኢኻ። Alright፣ ፎቶ ID የድልየካ እዩ። ከምኡ ዝበልናዮ ድራይቨር ላይሰንስ ተመራፂ፣ እንድሕር ሲቲዘን ኮንካ ከዓ ዝበለፀ እዩ። Just help me ማለት more guarantee። ከምኡ እንድሕር ኮይኑ ግን any photo ID is fine። ዶኩመንት ክህልወካ ኣለዎ። ኣስቲል ሲ ግሪን ካርድ ሆልደር ክትኮን ኣለካ። ክረዲት ስኮር ከዓ እዚ ኩሉ እንብል ፀናሕና ራእዮ፣ ኣታዊ ዶ ከምዚ ዶ ኣብ ስራሕካ ዶ ንብል ዘለና ኩሉ ምስ ኣታዊ ተሓሓዚ። ቁፅሪ 2 ኢልና ዋላ ዝተሰሚና ክረዲት ስኮር ከድልየካ እዩ ናይ ግድን። ክረዲት ስኮርካ ብውሕዱ ክረዲት ስኮር ናትካ ሚኒማም ክረዲት ስኮር ናትካ FHA ሎን ኣብዚ ግዜ እዚ ሪኳየር ዝገብሩ 580 ብውሕዱ። ምስ ሓደ 740 ዘለዎ ክትወዳደር ኣይትኽእልን። እዚ 580 ክረዲት ስኮር ዘለዎ ብ9% ወለድ ክረክብ ከሎ እዚ 740 ብ6% ወለድ ክረክብ ይኽእል። That's so nice, so sweet. So build your credit score, my friend. ኣታዊኻ ቢልድ ግበር፣ ክረዲት ስኮርካ ከዓ ቢልድ ግበር። ክረዲት ስኮርካ ሪኳየር ዝገብረካ ቁፅሪ 2 ኣገዳስን እዩ። ብዘይካ ክረዲት ስኮርካ nowhere to go, my friend። ወላ ሓንቲ ትገብር ንኻስኻ። ወላላ ንበሎ ደሓን 50% ኣብ ዳውን ፔይመንት ክገብረላ እየ ነታ ገዛ ትብልካ እንተበልካ ትሕቲ 580 ንታሕቲ እንድሕር ኮይኑ ክቡኻ ክእሉ እዮም። ኢንተረስት ዘይተኣደነ ኮላስ ንስኻ ውሕስ ኣይኮንካን፣ ጋራንቲ ኮንካን፣ ኩሉ ሃስልስ ኣለካ። So please use this, most important እዩ ክረዲት ስኮር ናትካ። ከምኡ ዝበልናዮ ናይ ስራሕ መረጋገፂ ናይ ፔይ ስታፕስ ኣለካ። ፔይ ስታፕ ከዓ ደሞዝካ ካብ ወርሒ ናብ ወርሒ ትኽፈሎ፣ ላይክ ደሞዝካ ናይ ክልተ ወርሒ በል ናይ ሰለስተ ወርሒ ይሓቱኻ እዮም። ኣትሊስት ናይ 30 መዓልቲ ማለት። ሶ W-2 ኢልና ኢና። ሰልፍ ኢምፕሎይድ ተኾንካ ከዓ ላይክ ፓስት ይርስ ኢልና ኢና። ኦኬ፣ ኖ ካሽ ኔቨር። ነዚኣ ክገልፃ ድሓን እዚ ምስ ካልእ ንስኻ ገዛ ክትገዝእ እንድሕር ኮንካ ዳውን ፔይመንት 80,000 ትሕተት እንድሕር ኣሊኻ፣ ኖ ደስ በላ ኣነ ሲ 40,000 ካሽ ኣለኒ ኣብ መተርኣሰ ይብለካ ሓደ ሰብ። How do I have to buy house? ሚኒማም ነዘን ካሽ እዚኣተን ብውሕድ ጌርካ ናብ ባንክ ከነእትወን። ናብ ባንክኻ ምስ ኣእተውካየን ባንክ ስቴትመንት ናይ ኦልሞስት ስጋብ ሽዱሽተ ወርሒ ክሓቱኻ ክእሉ እዮም፣ 6 months። እዘን ካሽ ዘእትኻየን ሲ ኣብኡ ክረኣያ የብለን። ሕዙን እዚኣ ክትሕዝዋ ደሊ። ካሽ ኣብ ምትርኣስካ ይፀንሕ እሞ ኣብ ገዛኻ ይፀንሕ 10,000፣ 20,000 ወርኤቨር ናይ ገለ ገዛ ክትገዝእ ምስ ደለኻ ተብተብ ትብል ንኸተብሎ ንክገዛ ንክትገዝኣሉ ነቲ ገዛ። ኖ ኖ ኖ ካሽ፣ ኖ ካሽ፣ ምንጩ ዘይፍለጥ ካሽ። ንሱ እንታይ ክትገብሮ ትኽእል? ነዚ ካሽ ምሳኻ ዘሎ ዓርክኻ፣ ሓውኻ፣ ቤተሰብካ፣ ወዲ ሓውኻ ህንካ ካሽ 20,000 እሞ ቸክ ፀሓፈለይ ንዓይ ትብሎም። ቸክ 20,000 ፅሒፉ ናብታ ኣካውንት ከእትወን። እዘን 20,000 ቸክስ ካበይ መፅአን? ኖ ካብ ኣብርሃላ ዓርከይ መፅአን። ኣብርሃላ ዓርከይ በል ናይ ኣብርሃላ ዓርከይ ባንክ ስቴትመንት ናይ ሰለስተ ወርሒ ሃበና ኣብልኻ። ኣብርሃላ ዓርከይ ባንክ ስቴትመንት ናይ ሰለስተ ወርሒ ሃቦም ኣብታ ኣካውንት ከም ዝረኣያ። ኣብርሃላ ዓርከይ ኣብታ ግዜ ንሳ ከም ገለ ክብል እንድሕር ካሽ እትዩ 10,000፣ 5,000 ኣብርሃለ እውን ኣይጠቕመካን እዩ። ኣብርሃላ ዓርከይ ካሽ ትራንሳክሽን ብጣዕሚ ዳንጀር። ካሽ ትራንሳክሽን ኣብ ምንታይ ፅቡቅ መሲ ኣብ ምንታይ ድሓን ክኸውን ይኽእል? ቢዝነስ ትውን እንድሕር ኮንካ፣ ቢዝነስመን እንድሕር ኮንካ፣ ናይ ቢዝነስ ተሊካ ካሽ እንድሕር ዝኣቱ ዝወፅእ ኮይኑ፣ ሄ ካበይ ኣምፂኻ እዚ ካሽ? ኖ ካብ ቢዝነስ ኣታዊ መፂኡ። ኣናዘር ሪኳየር የለካ፣ ኣናዘር ካልእ ዶኩመንት ሞር የለካ፣ you are approved ማለት you go for it። ስለዚ ከባቢ ሽዱሽተ ወርሒ ኖ ካሽ ትራንሳክሽን። ኣዝ ሎንግ ኣዝ ቢዝነስ ተሊካ ካሽ ዝኣቱ ዝወፅእ እንድሕር ኮይኑ ፀገም የብልካ፣ ንስኻ ክትተዓፀፈ ትኽእላ። ግን ግን ነተን ዳውን ፔይመንት ትገብረለን ገንዘብ ብጣዕሚ ካበይ መፅየን ሶርሰን ኣገዳሲ። ላውንድሪ ማኒ ዝበሃል ኣሎ ዝዓዲ ኣሕዋት፣ እዚኦም ሞር ዝቃለስሉ ዘሎ ማለት። ስለዚ ሶ ኣሰትስ ከምኡ ዝበልናይ ዓንተቦ ኣብቲ መእተዊ ጌርና ኢና፣ ኣብኡ ስለ ዝገለፅኮ ክሓልፈ እየ ድሓን። ኦኬ፣ ፕሩፍ ኦፍ ኣይደንቲቲ የድልየካ እዩ። ድራይቨር ላይሰንስ ናትካ፣ ሶሻል ሴኩሪቲ ናትካ፣ ፓስፖርት ናትካ፣ እዚኦም ኩሎም ኣገደስቲ እዮም። ተኻልእ ነጥቢ ዝበልና እዚኣ ትሪኦ ኣለኹም፣ ክረዲት ስኮር። ክረዲት ስኮር you should have in US 740 ፕላስ ክህልወካ ኣሎ፣ the best interest ወለድ ንክትረክብ። Your credit score እቲ ዝለዓለ ኣብ ናይ ገዛ ብጣዕሚ እቲ ዝለዓለ ሩል ዘለዎ እዩ። እንታይ ዓይነት ሎን ክትወስድ ትኽእል፣ ክንደይ ዓይነት ሎን ክህቡኻ ክእሉ? ምክንያቱ ዝተፈላለዩ ዓይነት ሎን፣ FHA ኣሎ፣ ኮንቨንሽናል ኣሎ፣ ኩሉ ዓይነት ሎን። በዚ ኢኻ ንስኻ ሪኳየር ትገብር። እቲ ቁፅሪ ሓደ እንተበልና እቲ ቁፅሪ ክልተ ክንብለና ኣታዊኻን፣ ቁፅሪ ሓደ ኣታዊኻ ምስ ኩሉ ምስ ኣታዊኻ ዝተሓዝ፣ ቁፅሪ ክልተ ክረዲት ስኮር ናትካ። እዚኦም ዓበይቲ ነገራት እዮም። ኣገዳሲ እዩ this guys ማለት እዩ። So copy of FICO credit score ንብሎ፣ copy of your credit report ኣድልዮም እዩ። ናትካ ትካራይ ነበርካ ሬንታል ሂስትሪ ከድልዮም እዩ። ኣብኡ ክረኽቦ እዮም፣ ፀገም የብሉን። ዝኾነ ሊዝ ድዩ ካልእ ካልእ ዝኽፈል ተሊካ እውን ኣብኡ ከድዎ ማለት እዩ። ኦልራይት፣ ሳመሪ ነዛ ቪድዮ ክንውዳ። What is real estate ርኢና ኢና ኣሕዋን፣ ሪስክ ርኢና ኢና። እቶም ኣብ ሪል ኤስቴት ክትገዝእ ከለካ ዝሕግዙካ ሓሙሽተ ሰባት ርኢና ኢና። እንታይ ዓይነት ዶኩመንት ከዓ ከም ዘድልየካ ርኢና ኢና። ፕሩፍ ናይቲ ዶኩመንት እውን ርኢና ኢና፣ ከመይ ጌርካ ፕሩፍ ትገብሮ። ክሬዲት ስኮር ከዓ መጨረሻ ርኢና ኢና። So ወዲ ሓወበይ ተጠንቀቀሉ ነብርሃላ ዓርክኻ። ኣብርሃላ ዓርክኻ ካሽ እንድሕር ዘእትልዩ ኮይኑ እሱ ኣይሕግዘካን እዩ ኣብ ዳውን ፔይመንት። ከምኣ እንዳበልና እዛ ክላስ ክንውድኣ ኢና my friend። ኣብ ታሕቲ ዝኾነ ርእይቶኹም ክጽበ እየ፣ ምኽንያቱ ሕጽር ኢላ ሓጺራ ዝሓሰብናያ ናብ 40 ደቂቕ ከይዳ ሕጽር ዝበለት ቪድዮ ኢና ሓሲብናያ። So እቲ ነዊሕ ገዲፍናዮ ኣለና። I know ሕቶታት ኣይክንምልስን ኢና ሕጂ። So እቲ ክረዲት ስኮር እውን ኣዝዩ ኣገዳሲ ደኣ ንበሎ እምበር ምስቲ ክረዲት ስኮር ዝተኣሳሰር ሂስትሪ ኣሎ። Let's say ኣብ ዓድና ንኺዳ ሓንቲ ተሓሪሳ ዘይትፈልጥ ባዲ ንበሎ። ወዲ ሓረስታይ ኩሉ ሻዕ ናይ ሓረስታይ እቲ ዝፈልጦ ኢና ነምፅእ። እቲ ባዲ እንድሕር ኮይና መዓት ሳዕሪ ዘለዋ እንድሕር ኮይና ነታ ገረብ ስቕ ኢልካ ዘሪእካ ዓሻ ዝኾነ እኽሊ፣ ምቁር ዘይኮነ እኽሊ ኢኻ ትረክብ ኣብኡ። ስቕ ኢሉ ዓሻ በቃ። ነቲ ሞር ዝሕረሶ ኩሉ ሻዕ እንዳተበርበረ እንዳተኸበለ ዝኸይድ ግን ኣብኡ ቫሊድ ዝኾነ ደሓን ዝኾነ መቐረት ዘለዎ ዝኾነ እኽሊ ኢኻ ትረክብ ማለት እዩ። ሕጂ ንስኻ ክረዲት ስኮር ካ 750 ሃኒባል ማለት እዩ፣ 754 ኣለኒ እንድሕር ትብለኒ ኮንካ፣ by the way 750 ወይ 40 ክንብላ ኣለኒ ትብል እንድሕር ኮንካ ሂስትሪ ኣለዎ ዶ ንዕኡ? ነቲ ንዕኡ ክትብፅሖስ ቢልድ ጌርካዮ ዲኻ? መኪና ሎን ኣለካ ድዩ? እቲ ኣካውንት ሚክስ ንብሎ ንዕኡ ንክተብፅሕሲ እንዳሃነፅካዮ ዲኻ መፂኻ? ሲምፕል እንድሕር ኮይኑ ስቕ ኢሉ ዋላ ሓንቲ ሎን ኣይወሰድካ፣ ብዙሕ ዋላ ሓንቲ ነገር ዘይገበርካ እንድሕር 750 ኣሎ ኮይኑ እቲ ፋይኮ ኣይሕግዘካን። You need to build። ክረዲት ካርድ ነይርካ ድዩ? እንዳኸፈልካ ነገርካ ኣብ ሰዓትካ መፂኻ ዲኻ? እቶም ናይ ክረዲት ስኮር፣ ናይ ክረዲት ሂስትሪ ፔይመንት ማለት እዩ። ድሓን ኣብ ቀፃሊ እታ ክረዲት ስኮር ፅባሕ ከምፃ እታ ቪድዮ ክደግማ እየ ኢለያ እንዴ፣ ፅባሕ ክደግማ እየ። ንውሕ ክትብል እያ እታ ቪድዮ ንሳ። ፅባሕ ብዛዕባ ክረዲት ስኮርካ ፅቡቅ ገይረ ክደግማ እየ ማለት እዩ። እንታይ እዩ ትጠቕሙ? So that is all። ወዲ ሓወበይ ኣይንሕማቕ። ኩሉ ሻዕ እንታይ ሓበሻ ኤዱኬሽን ነመሓላልፎ ዘለና እዚ ናይ ገዛ ሞር ፎካስ ንገብረሉ ነገራት ካብ out of reach ይኸይድ ስለ ዘሎ እዩ፣ ካብ ኢድና ወፃኢ ንላዕሊ ይኸይድ ኣሎ። So ርእይቶኹም ክፅበ እየ ብታሕቲ። ምናልባት ሙዚቃ ይብላ ገለ ይብላ ዳርጋ ናይ 40 ደቂቃ እውን ሕፅር ዝበለ ከምኣ እንተጌርካ ዝብል ሕቶ። Thank you so much. All right, I'll see you next። እቶም ኣብ ክላስ ንራኸብ ሰዓት 1 ክንራኸብ ኢና ክላስና። እቶም ኣብ ክላስ ዘይብልና ሓበሻ ኤዱኬሽን ክላስ ይምህር ኣሕዋት፣ ቤት ትምህርቲ ኣለና፣ ኣብዚ ንምህር ኢና። እንታይ እንታይ ኣርእስቲ ኢና ንምህር መሲልኩም? Like ሓሙሽተ ሽዱሽተ ነገር ኢና ንምህር፣ ሽዱሽተ ኣርእስቲ ኢና ንምህር ብሓደ ፔይመንት ነዛ ሕጂ እዚኣ እምበር እዚኣ ኣብ ቀፃሊ ክትቅየር እያ። መጀመርያ ብዛዕባ ባጀት ምሂርና ኢና፣ ክላስ ተወዲኡ። ሕጂ ኸ ናይ ስታክ ማርኬት ኣብ ምጥቕላል ክላስ ኣለና። ድሕሩ ናብ ሪል ኢስቴት ክንኣቱ ኢና። ከም ዝረኣኹሞ ለሰን 2 እዩ ፀኒሑ ናይ ሪል ኢስቴት ማለት እዩ። ድሕሪ ሪል ኢስቴት ቢዝነስ ከመይ ጌርካ ትገዝእ ክንኣቱ ኢና። ድሕሪ ቢዝነስ ከመይ ጌርካ ምግዛእካ ናብ ኢንሹራንስ ክንኣቱ ኢና። ሓሙሻይ። ኣብ መንጎ እዚ ክላስ እንዳኸድና ገልና ከም ሻድሻይ ክላስና ከዓ ዴይሊ ሪፖርት ኣለና። መዓልታዊ ዜና እንታይ ተባሂሉ፣ እንታይ ኢንተረስት፣ እንታይ ፈደራል፣ እንታይ ነይሩ ከዓ ዜና መእተዊ ኩሉ ሻዕ ኣለና። ሽዱሽተ ኣርእስቲ ኢና ልዒልና ንኸይድ። So welcome። ነዚ ትመሃሩ ኣብ ቀፃሊ ክነምፀ ኢና መዓስ ከም ምዝገባ ከም ንጅምሮ። Welcome። Thanks so much።